سلام كورات تخللتي امباركس كمتلون لو مدما حدش حبريتا نواهم كنبس حماسين لنا نلومي نواهم قبل قريب نازلنا ኢትዮጵያ ኤርትራ የመስግኑም ድሮ ከኤርትራውያን ጋር ባንታረቅ ኑሮ የኢትዮጵያ ጣፈንታ አለቅላት እያሉ እኮ መግለጫ ሲሰጡን የነበሩ ናቸው። መለስ ዜናዊ አብዛሐለፈ ስለ ኤርትራ ተዛረቦም አካባቢ በጉልበት መያዝ ከመር አኳያ ያስኬዳል አያስኬድምን ለጊዜው ብንጦ ካብኡ ድማ ጉዳይ ሜሮን ሓፍትና ክንሪና ብፍላይ ድማ ኣዝዩ መዘራረቢ ዝኾነ ሜሮን ሓፍትና ምስ ሳሙኤል ዝገበርዎ ናይ ክርስትናን መርዓን ድማ ሕጂ ምስታ ናይ ቀደም ሰዊቱ ተሓይዙ ዝወፅ ዘለዎ ሓበሬታ ኣዝየን ብርክት ዝበሉ ጥምቀት ናይ ናታንያይ ወይ ናተይ ናይ ሰናይ ሓጎስ ጥራይ ደይኮነ በርዝዴይ እዩ እታ ሓራስ በዓል ትገዝኡ ኣብ ልዕሊኡ ክስኽት ምስረት ከም ትኽእል ዝሕብር ሓበሬታ ከም ዘሎ ነጊርናኩም ነርና ቆልዓን ሰበይትን ኣለዎ እንታይ ትገብርለሁ ኢሎሞ መውሱባን ገለመላን ክትፀርፋ ብዝኮይንካ ከመይ ገይሩ ሕልናኩም ከክገብረልኩም እዩ እዚኦም ምሳና ፀኒሖም እስካብ መጨረሻ ክትከታተሉ ኢኹም ሰብስክራይብ ዘይቆራም ትከታተሉና ሰብስክራይብ ምግባርኩም አይትረሱ ና ቪዲዮ ነው ድሮ ከኤርትራውያን ጋር ባንታረቅ ኑሮ የኢትዮጵያ ጣፈንታ አለቅላት እያሉ እኮ መግለጫ ሲሰጡን የነበሩ ናቸው። ከሁለት ዓመት በፊት ኤርትራ የኢትዮጵያን ህልውና ታደገች። ተበትኖ ተመቶ የሄደ ሰራዊት እርቃኑን ሆኖ የተላከ ሰራዊት ልብሳቸውን አልብሰው ላኩት ሲሉ ነበር እኮ። አንድ በጣም አስቂኝ አብይ አህመድ ንግግር አለ በፓርላማ ዛሬ በኋላ እንሰማዋለን። ታስታውሳላችሁ ደብረጽዮን ኢሱ እያለ ምናምን እያለ የሚል ንግግር አለ። የደብረጽዮን ንግግር ከዚህ በፊት ያደረገው አብይ አህመድ ፕሬዝዳንት ኢሳያስ እጅ ላይ ቀለበት እያጠለቀ አስመራ ሄዶ እንግዲህ አብይ የውሃ መንገድ ነበረ ለአብይ አህመድ ከዚህ አስመራ ለመመላለስ ለኢሳያስ ከአስመራ አዲስ አበባ ለመመላለስ የውሃ መንገዳቸው ነው። ኢሳያስን አዲስ አበባ ጠርቶ አየር ኃይልን አስጎብኝቶ ድማ ወስዶ ሽልማት ሰጥቶ ወዘተረፈ አብይ አህመድ ያንን ከኢሳያስ ጋር ሲሰራና የጋራ ወታደራዊ ጥምረት ፈጥረውም ትግራይ ላይ ከህወሓት ጋር ሲዋጋ ምን ልምድ ለማግኘት ነበር እሱ ከኢሳያስ ጋር የተጣመረው። ዛሬ ፓርላማ ላይ ፋኖ ሊከስ መጥቷል እና ደሙ ፈልቶ ደሙ እየተንተከተከ ጠረጴዛ የሚመታው አብይ አህመድ ኤርትራ ላይ ህገ መንግስት የለም ይላል፣ ዴሞክራሲ የለም ይላል፣ ኢኮኖሚ የሞተ ነው ይላል፣ ወጣት የለም ይላል። ከዛ ምን ልምድ ለመውሰድ ነው ሂደው ከዛ የተጣበቁት ይላል አብይ አህመድ። አንተ ምን ልምድ ለመቅሰም ነው ሂደህ በኢሳያስ ጣት ላይ ቀለበት ያጠለከው ለሚለው ጥያቄ መልሳለሁ። ምን ልምድ ለማግኘት ነው አስመራ ቤተ መንግስት ሄደህ አጎንብሰህ ቆሎ ስታዘግን የነበረው ብላችሁ ብትጠይቁት የምን ልምድ ለመለዋወጥ ነው? ሳዋ ሂደህ ወታደራዊ ካምፑን ስትጎበኝና ከፕሬዝዳንት ኢሳያስ ጋር ሽርሽር ስታሳየን የነበረው ምን ትምህርት ለመውሰድ ነው? ኦህዴድ ከኤርትራ ጋር አሊያንስ ሲፈጥር ኤርትራ የተባረከችና የተቀደሰች ብሎ ህዝቡ እንዲያጨበጭብ ፓርላማው እንዲያጨበጭብ ይሄው የደነዘዘ አሳፋሪ ውርደት የማይሰለቻቸው የፓርላማ አባላት የሚባል ስም የተሸከሙ አካላት የተሰበሰቡበት ቤት ውስጥ ዘንድሮ ከኤርትራ ጋር ታርቀን ባይሆን ኑሮ ጉድፈላ ሲላቸው እጃቸው እስኪግል ሲያጨበጭቡ ነበር። አሁን መጥቶ እነዛኑ አካላት ፋኖ ከኤርትራ ጋር ተባበረ ምን ልምድ ሊገኝበት ያ የፈረሰ ሀገር ሲላቸው ያጨበጭባሉ። እነዚህ በቁማቸው የሞቱ አይደሉም። አብይ አህመድ የተናገረው ሁሉ ገቨርን የሚያደርግ ህግ ተደርጎ የሚወሰድባት ሀገር ስለሆነች ነው እንጂ ምን እያልከን ያለኸው? ዘንድሮ ከኤርትራ ባንታረቅ ኖሮ ስትል አልነበር ወይ? ካድሬዎች ለምንድን ነው የማይጠይቁት? ለምን ጥያቄ ያነሱም? የእውነት የሚያመዛዝን ህሊና ቢኖራቸው ምን እየተካሄደ ነው ያለው በኤርትራ ጉዳይ የነገርከን ምንድነው ብለው ለምን አይጠይቁም? የከሌን ስም አጥፉ ብሎ ስምሪ ሲሰጣቸው ወጥተው የሚጮሁ ከሌን እንደዚህ በሉ ሲላቸው እያሉ መጥተው የሚጮሁ በራሳቸው ህሊና አንድ መናገር የማይችሉ እነ ዳንኤል ክብረት እነ ምህረት ደበበ ወዘተረፈ ክራፍት የሚያደርጓላቸውን እነ ሬድዋን ሁሴን የሚሰጧቸውን አጀንዳ ማራገብ የዘለለ ትርጉም ያለው ፋይዳ መጫወት የማይችሉ አካላት ተሰብስበው ሲጮሁ ይውላሉ።
የአብይ አህመድን ንግግር ከኤርትራ አንጻር ከትግራይ አንጻር ከአማራ አንጻርና ምን ሊያሳኩ ፈልገው ነው የሚንቀሳቀሱት የሚለው በደንብ ተተንትኖ መታየት አለበት። የዛሬ ፓርላማ ውሎ አብይ አህመድ በፈለገውና ጋይድ ሊያረገው በፈለገው መንገድ ሳይሆን በትንንሽ የሱ ንግግር አንጓዎች ላይ መንጫጫት ሳይሆን ስረ መሰረቱና ነገሩ ምንድነው የሚለውን በሚገባ ተንትኖ ማየት ይጠይቃል። ለዚህ ሁሉ መጀመሪያ እንዲሆነን አንድ ቪዲዮ እንመልከት። የአብይ ካድሬዎች ስምሪት የሚሰጣቸው ካድሬዎች አንድ ጊዜ እንደ ግሪሳ ሂድ ሲላቸው እንዴት እንደሚንጫጩ እሱን ማሳያ አድርገን እንሸጋገራለን። ማአት ወሮ በላ ካድሬዎች አሉት። በፈለገው መንገድ ለፈለገው ዓላማ የሚያሰማራቸው አካላት በተንተን አድርገን ነገሩን ማየትና እንዲህ አለ አካባቢ በጉልበት መያዝ ከመርህ አኳያ ያስኬዳል አያስኬድምን ለጊዜው ብንጦ ከጥቅም አንጻር ያስኬዳል አያስኬድምን ብቻ ብናይ የሚጠቅመን አይደለም። ጨርቃ ጨርቃ መረጥ ያን አካባቢ በጉልበት ይዘን እንደ በአካባቢው እንዳሉት የመንደር ጎረምሶች በጉልበት እንኖር ብንል እነሱ የደረሰባቸው ዕጣ ነው እኛ ላይ የሚደርስ። አንድ ባህር ተሻግረን አንድ ትልቅ ጎረምሳ አለ። የዛሬ 10 ዓመት የአካባቢውን ሀገር ለመንጨት የፈለገ እስካሁን ድረስ በምን ሁኔታ ላይ እንዳለ ሁላችሁም ታውቃላችሁ። ያው ማዕት ዘይት ያለው አለ በረሃብ እየተጎሳቆለ። ስለዚህ ለአሰብ ብለን ድህነትን ምንጋብዝበት መነጠልን ምንጋብዝበት ምክንያት ሊኖር አይችልም በጉልበት እስከሆነ። ሌላው ጥያቄ የጉልበትን ነገር እንተው። የመንደር ጎረምሶች አይደለንም። በህግ የምንገዛ ሀገር ነን። በህግ የመገዛት ባህል ያለን ሀገር ነን። ስለዚህ በህጉ መሰረት ብቻ ነው የምንሄደው። በህግም ቢሆን የዓለም አቀፍ ህግ ይፈቅድልናል። የባህር በር እንድናገኝ የዓለም አቀፍ ህግ ይፈቅድልናል በሚል ሂሳብ የሚወጣ ክርክርም ይኖራል። በእኔ እምነት ይሄ ተገቢ ክርክር ነው። የዓለም አቀፍ ህግ በእርግጥም ላንድ ሎክ የሆኑ ሀገሮች ማግኘት መብት እንዳላቸው የማግኘት መብት ሲባል በኃይል የመያዝ ወይም በባለቤትነት የመያዝ ሳይሆን በወደቦች የመጠቀም አክሰስ ቱ ዘ ሲ የማግኘት መብት እንዳላቸው በማያሻማ ሁኔታ ተደንግጓል። ስለሆነም ይህን ጥያቄ አንስተን ልንደራደር፣ ልንከራከር፣ ልንጨቃጨቅ እንችላለን። ከኤርትራ ጋር መብቷ አለን። በጉልበት የሰው ሀገር መያዝ ነው እንጂ ማንችል ጥምቀት ናይ ናታንያይ ወይ ናተይ ናይ ሰናይን ሓጎስ ጥራይ ደይኮነ በርዝዴይ እዩ። ንኩልኩም በዚ ኣጋጣሚ ከመስግነኩም ፈቱ። ስፔሻል ሰናይ ከዓ ይገርመኪ እዩ ሓራሽ ጓል ማርያም እያ ማስጣዛ ንእሽተይ ቆልዓ ስድራታ ጓል ደው ኢሎም ቆልዓን ሰበይትን ኣለዎ እንታይ ትገብርለኹ ኢሎምዋ በአርከስ ኩራት ተኸታተልትና ከምቲ ኣብ ርእሲ ዝረኣኽምዎ ልማዓንቱን ብጣዕሚ ብሓደ ዓብዪ ኣንገብጋቢ ዝኾነ ሓበሬታ ኢና ተመሊስና መፂና ዘለና። ኣብ ዝሓለፈ ቪድዮ ከም ዝረኣናዮ እቲ ሓራስ በዓል ትገዝኡ ኣብ ልዕሊኡ ክስኽ ትምስረት ከም ትኽእል ዝሕብር ሓበሬታ ከም ዘሎ ነጊርናኩም ነርና። ሎም ድማ ኣብ ልዕሊኣ ምስ ካልእ ሰበይቲ ሓዳር ምግባሮን ካብ ካልእ ሰበይቲ ውላድ ምውላዱን ብሕጊ ነርዌ መሰረት ከሲሳቶ ከም ዘላ እዩ ዝነገር ዘሎ። ብዙሓት እውን እናተዛረቡ እዮም ጸኒሖም። ሎም ድማ ብሰፊሑ ክንሪኦ ኢና። ካልእ እውን ሰናይ ኣብቲ ጥምቀት ጓሉ ናታንያ ማለት እዩ ንምንታይ ሜሮን ቀለበት ብዘይኣሰረላ ምክንያት እቲ ሓቂ ተፈሊጡ ኣሎ። ንሳ እውን እንታይ ኣሚና እያ ፅባሕ ንግሆ ንዓኣ ከምታ ምስኪነይቲ ሓፍትና ከምዘይብድላ እንታይ መረጋገፂ ኣለዋ ናበሉ ብዙሓት እናተዛረቡ እዮም። ቀፂለ ከዓ ንዓኹም ክቡራት ኣሕዋተይ ኣዝየ ከመስግነኩም ፈቱ። እዝን ካልእን ብሰፊሑ ኣብዚ ቪድዮ ክንሪኦ ኢና። ጥራሕ ንስኩም ነዛ ቪድዮ ላይክ፣ ሼር፣ ሳብስክራይብ እናገበርኩም ኣብኩም ንፅሑ። ሳብ እዚ ክልተ ሰባት ይርኢኩም ኣለኹ። ሳብስክራይብ የገበርኩም ዘለኹም ክልተ ሰብ መልያ
وخمس سمع وذلهم هم كرات حزتنا نامل أنا إنا حد شحون سالخاتكم نأتنا إنا نعكم حزناون بين حمش تشح عصر تشح متشح نأتينا مالتيو سوسي حبريتها واناوي أهجراوي زواوي كل زما أخذ حبريتات أبسعته أبوتو إنا حزنا لكم متس مالتيو حزون زابيتو أرمن جماركم لايك شير سبسكرايب لكم تاني دول ملك طوعوا مالتي با سدرا تاغوال دويلوم ቆልዓን ሰበይትን ኣለዎ እንታይ ትገብር ኣለሁ ኢሎማ ከምቲ ኣብ ዝሓለፈ ቪድዮ ዝርኣና የማለትዩ ሰብኣይ ሜሮን ወይ ድማ ሰናይ ሓዳርና ሃልዎ እዩ ሜሮን ተወሺሙ ዋጸኒሕ ማለትዩ ምክንያቱ ኣብ ስነ ስርዓት ጥምቀት ናይ ጓሉ ናታንያ ማለትዩ ቀለበት ኣይኣሰረላን ስለዚ ቀለበት እንድሕር ዘይኣሰሮም ካብ ሓዳር ወጻእ ዝፍጸም ዝኾነ ይኹን ዓይነት ርክብ ድማ ከም ውሽምና ተባሂሉ ስለ ዝሕሰብ ማለትዩ ብዙሓት እውን ሜሮን እኮ ውሽሙ እያ እኒያ ሰበይቱ ተትኸውን ወይ أدوغالوس من تاكل زي أفرلنا نقوله وزحطنا على صنيح من مسلم صنيح من اللصوعي هل بزحت سبات عند حكمت ميرون توبلو خوينو بتاعم زفكرها نساوم بتاعم تحمل بتاعم دلو خوينا حابيرو مساقنا برزد دلو خوينو تايد أمو خوينو قلبس دي آسر الله وشم مخطقون دياو نستاد ديتا ناولو يوم نقول نستيتي دحركة سينجل مام كوين قرني خوي خطبلوانا زي حجي نزيات نيسو خيدون خال قالنا ناس سينجل ماميل كان خشعها موسو عن قال ملعن كتصرف ابز خوينكا كم يجي يروح لنا خم كف قبر لكم ابز حلف فيديو كون زغلسنا يو اذا حراس بعد بيتو مالتي ام فلمتا اب سودانيا توديتا بدحريوم بزح شجر احليفا مستر مالتي ناو شو دنجليزا اب شو دنون نوح زول عمت تقميطا يا بدحريون مس أقاطعني مزي سنة تسفاي استبهاله أب نروي نبار زخنة مالتيو تلالمو نعللو نوقع مسكرو أمودعتا أفقر وديهم من تاني زين مرأة حبير كنا أمساي نبري بلامو ساون الشيلا حبيرات تغيب تمرعهم انت يالله خمي خيدت كنا تاعي تفلطوا على سدت وينكم زقاطوا ما يسدت نجر ولا حدا انتم زي ولدكم ما يرداكمني انت وليدك بزح نجر يحتفتن مالتي اذا قال نسيتي خرطت كتبت كلا انت دخي ما قد منقص يعطاو قبرو وراي يرم مالتي بدحريون خمت قبو نسات انيسا قل عاد ولد مالتي امغو جنا زحفتنا مالتي تنستخلى ايو ناي سنينا ناي ميرون غداي كم استجمر الزره مغنياتو نسات نستخلى بوزحي نافريكا سرحلني تكاللني أو بتحمل تجينا لب شعود حزب من مللاس جميرو يزبال مالتي خمتن حواتنا بون أو زي فيديو زول أرزلوا مالتي حيت أفريقيا كل جزء مسأن كل مزي أقوال ترنيفو خاف شو ده نامتيوان نروي نيرا بايزوي مسبحان سامدانو بورون كله ونسون أفريقيا ببز حجيس نيرو مالتي قال كفيت اللخو إل دابلن عانا زاقوال يخيد نيرو which is مس ميرون ركب سلة جمرنا بعيد خيد نيرو مالتي حجي أب مونغو زخون زبعة زنبرة من ميرون عطني سوا مالتي ترديكي نزعوا العها مسيا زلا حجي كون مستسمعة صدرات ديانة تاقوال بتليفون رخيبة تزاربا بس حارسة تاقوالا مالتيو حجي حريسة تقولعا 5 ورحي 4 ورحي قبري تقولعا مالتي سناي كان مفلمتو مس ميرون زنبرة ركب بحو الجمرة بحو الجمرة سلي زنبرة بزعوا تاقولعا خونا مسميرون زلو وركب من نمسك فلطو عيدل النيرو تحوس تبقات مرعون من نمسك فلط عيدل النيرو بزح ساعات وقدم اي حسب النيرو ميرون قنا بزح ساعات بوشت اوشتي ميرون توشيما وشما ايا ناولو وصلت صنحو اذا عدل تطقيما وشما خمزي يكونت سويتو مخانا نمرعي قديتا وراي كقبرية الى 5 قددتو ايو ازوات زل حبريتا زري كفيت اللاد مالالس نيروس ويف نصاب على ريا تكالو نيرا مالالس نيرو ايبولكن اجن دحاوبوي كمزي زامنوم سدراس لزخونو طبقت دوعالو قاليم غوربيتهم يا تقلعه ترديكني غوربيتهم واو تتم بحسا وعيلهم وا حجي قدم خندا يا نيرا بحسا مخنيات انا سمعها ورا خال حجي قدم يا نيرا بايزوي مستزرق في السوشيال ميديا تليفون حبيم وعيلهم تزغرم دما سناي كان مجمرت بزح حقيقاتات ناتغاغي يمصي كواتم حدا مالتي ابزا حراس بعد بيتو مس ولدت مالتي ابزا ناي
ኢላሪያስ ዝተባህለት ጓሉ ጥምቀት እውን ኣይወዓለን ማለት እዩ ምክንያቱ ኣብቲ ናታ ጥምቀት መዓልቲ ና ኣፍሪካ ኸይድ እየ ትካል ዝሰርሖ ኣንገብጋብ ዝስርሓለን ኢሎም መዓንቲ ኢሉ እዩ ኣብኡ ከምዘይወዓለ እውን እየ ዝዛረባ ኣንታ ሓወይ ካብ ናይ ጓልካ ዝዓቢ ዘሎ እዩ ኣበባና ፍረና እንድያ ምሳና ዘይትውዕል ተብልዎ ኣይ ኢሉ ንኣበና ኣፍሪካ ከም ዝመፅእ እዮም ዝዛረቡ ኣጋጣሚ እውን ኣብ ሽዑ መዓልቲ ምስ ሜሮን ተራኺቡ ይኸውን እዩ ናብ ኣፍሪካ ናብ እውን ምስኣይ ይራኸብ ስለ ዝነበረ ናይ ጓሉ ዝኣክል ጥምቀት ገዲፉ እዩ ኣብዚ ዝውሸም ነይሩ ተሓዊኡ ናውሉ ሕዚ ብዙሓት እዮም ዝፀርፍዎ ዘለዉ ማለት እዩ ቴሌፎና ኣይረኣይዋን ብስነ ስርዓት ክትንገር ማለት እዩ ከይዶም ነቲ ቴሌፎና ቢሓብያቱ መርጅኡ ኮይኑስ ብስነ ስርዓት ክትንገር ወነቲ ቴሌፎናታ ገለመለ መቸም ኣድያ ተጣይባ ወሲዳታ ውዒላ ሽዑ ብስነ ስርዓት ከምዝን ስለዘጋጠመ ኢሎም ተነጊሮም ሕጂ ትጠራንፋላ ናብ ስድራኣ ንኽትምለስ ማለት እዩ ንሽወደን ሰናይ ግን ከምቲ ዝበልኩኹም ኣብዚ ሜሮን ኣይኮነን ከምዚ ዝበለ ምዕሩግ ዓብዪ ውራይ ብስሩ ኣብ ንእሽተይ ገዛ እውን ገይሩ ክገብር ኣይሓሰበን ነይሩ ማለት እዩ ኣሽንኳይዶ ከምዚ ካሜራማናት መሊኦም ቪድዮ እናተቐረፀ ዝተፈላለዩ ነገራት ንሱ ምንም ነገር ኣብ ቀረፃ ኣብ ቪድዮ ከኣቱ እውን ኣይደለየን ነይሩ ከቤትኩም ሉ እንተኮንኩም ክቡራት ተዓዘብትና ክቡራይ ናይ ጓሉ ናታንያ ሰናይ ናይ ሓሶት ሰሓቅ ናይ ሓሶት ደስታ እዩ ኣብ ገፁ ከርኢ ነይሩ ሕዚ ምክንያቱ ኣስተውዒልና ኮይና ሜሮን ሓፍትና ብታሕጓስ እናዘለለት እናተፃወተት ክንርኢ ከለና ዳርጋ ቤና ትፃወት ትስዕስዕ ነይራ ሜዳ መፃወቱ ማለት እዩ ንሱ ፍዝዝ ኢሉ ቅዝዝ ኢሉ ብብዙሕ መንገድታት እውን ዓርሱ ካብ ካሜራ ገርሓቕ ፈተነታት እናገበረ እዩ ዝረአ ነይሩ ማለት እዩ ኮይኑ ክሳኸዐሉ ይከኣለን መጀመርታ ንልዑል እግዚአብሔር ኣምላኽ ምስ ወላዲቱ ድንግል ማርያም እዚኣ መዓልቲ እዚኣ ፅቡቕ ስለ ዝገበረትለይ ከመስግኖ ይፈቱ ቀፂለ ከዓ ንዓኹም ክቡራት ኣሕዋተይ ኣዝየ ከመስግነኩም ፈቱ ካብ መጠን ንላዕሊ በቃ የቐኒየልና ኣነ ሓንቲ ዘረባ ክዛረብ ደልየ ሎማዓንቲ ጥምቀት ናይ ናታንያይ ወይ ናተይ ናይ ሰናይ ሓጎስ ጥራይ ደይኮነ በርዝደይ እዩ ንኩልኩም በዚ ኣጋጣሚ ከመስግነኩም ፈቱ ስፔሻል ሰናይ ከዓ ተሓራስ በዓልቲ ቤቱ እዚ ምስ ረኣየ ከይትኮሶ ፈሪሑ ኣተሓሳሲብዎ እዩ ብህዘዘ ዝብል ነይሩ ኩሉ እውን ተዛሪቦም እዮም ከምታ ዝፈርሓ ከዓ ኣይቀረይትን ሎሚ ማለት እዩ እዚ ሓራስ በዓልቲ ቤቱ ቅድሚ ሕጂ ኣብ ሽወደን ብዙሕ ዓመታት ምስ ረኣ ኣብኡ ተቐሚጣ እያ ስዒባ እውን ኣብ ኖርዌይ ምስኡ ዝተመርዐት ቀሊል ዓመት ተቐመጠትን ብውሕዱ 2 ዓመት ፈርኣን ከም ዝገብሩ እዩ ዝንገር ኣብ ኖርዌይ እውን ብመንገዲ ሰብኣይ ኣቢላ ናይ ኖርዌይ ዜግነት ከም ዘለዋን ኣብ ሽወደን እውን ነዊሕ ዓመት ዝተቐመጠት ናይ ሽወደን እውን ኣለዋ እዚ ማለት ናይ ክልተ ሃገር ዜግነት እዩ ዘለዋ እቶም ወለዳ ነዚ ሓራስ በዓልቲ ቤቱ እዚ ጉዳይ ምስ ሰምዑ ንሜሮን ከምቲ ዝሓለፈ ቪድዮ ዝበልናዮ ንሜሮን ብስልኪ ደዊሎም ለሚኖማ እዮም እንታይ ክትገብር ዘለኺ በዓል ሓዳር እዩ ግደፍዮ ሓዳሩ ሰጢሉ ይምራሕ ኢሎማ ሜሮን እውን ክትሰምዖም ከም ዘይከኣለት ካብ ኣፎም ኣስሚዕናኩም ኔርና ኢና እቲ ቪድዮ ዝተቐድሐ ማለት እዩ እስቲ ንስማዕ እያ ታሪክ ከርድ ሕጂ ኣደ ጓል ረኺባን ንሜሮን ትዛረባ ስድራታ ጓል ደው ኢሎም ቆልዓን ሰበይትን ኣለዎ እንታይ ትገብርለኹ ኢሎማ ንስኻ ኢላቶም ኣነ የፍቁረየ ንስኻ ብጣዕሚ ዘፍቅረኒ እዚ ኩሉ ነፍሪቃ ትካል ኣለኒ ኢሉ ዝመፀኩም ዝመፅእ ዝነበረ ናባይ ዝመፅእ ነይሩ ብድሕሪኡ እቶም ወለዳ እውን ድሕን ሰብኣይቲ ንዓኸ ገዲፉ ኣብ ካልእ ዓዲ ተወሽሙ ወዲዱ እዚ ድማና ጥምቀት እናገበረ እዩ ስለዚ ኣብዚ ዓዲ ከፍ ትብልሉ ዋላ ሓደ ምክንያት የለን ኢሎም ንዓዲ ክንዕና ኢሎም ካብ ሽወደን ናብ ኖርዌይ ከይዶም ቤተሰባ ንክነግርዋ ከም መርዲ እዮም ብደንቢ ኣረጋጊኦም ክነግርዋ ሓሲቦም ካብኡ ሃንደበት ምስ ነገርዋ ማለት እዩ በቃ ውናኣ እያ ስሒታ ከው እያ ኢላ ዝሓፍትና ማለት እዩ ብድሕሪኡ እውን 2-3 መዓልቲ ኣብ ኮማ ኣትያ ነይራ እያ ብድሕሪኡ ካብቲ ኮማ ምስ ወፀት ውናኣ ምስ መለሰት ከፍ ኣቢሎም እዚ የጋጥም እዩ ንስኺ ጥራይ ነብሲ ክሰብስቢ ንጓል ክረአይ ኢሎም ዝተፈላለዩ ምክንያት ኣረዳዲኦም ብድሕሪኡ እውን ሒዞማ ንሽወደን ክምለሱ ወሲኖም ብድሕሪኡ እሳ
ከሲሳት ከም ዘላ እዩ ሓድሽ ሓበሬታ ውፅኢት ዝኒሄ ብዙሓት ክኢላታት ሕጊ እውን እዚ ንሰናይ ዓብዪ ፀገም ክፈጥረሉ ከም ዝኽእልን ናይ ሽወድና ኖርዌይ ሕጊ ናይ ክልቲኡ ዜግነት ስለ ዘለዋ ብክልቲኡ ዜግነት ቦታ ሓደ ክሲ ምስጋዕ ተኣልዋ ቦታ ካሊእ ተጠቒማ ኣብ ልዕሊኡ ክተጥቅዐሉ ትኽእል እያ ኢሎም እውን ብዙሓት ሓሳቦም እናሃቡ እዮም ዘለዉ ብሕጊ ኖርዌይ እንተሪኢና ኣብ ርእሲ ሓዳሩ ስካልእ ሰበይቱ ዋላ ከም ተቐድም ዝበልናዮ ንሜሮን ቀለበት ይኣሰረላ ቀለበት ዘይኣሰረላ ምክንያት ድማ ሓዳሩ ስለ ዘይፈትሐ ጋና ዘሎ ቀለበት ተኣሲሩ ቀጥታ ምስ ተመልሰ እዩ ኣብ ታሕቲ ቀይዲ ዝውዕል ምክንያቱ ኣብ ልዕሊ ሓዳር ክትደርብ ብፍጹም ኣይፍቀድን እዩ ማለት እዩ ስለዚ ንዕኡ እዩ ቀለበት ዘይኣሰረላ ዋላ ሕዚ እውን እቲ ቅፅዓቱ ክቐልሉ ይኽእል እምበር ምክንያቱ ኣብ ርእሲ ሓዳር ካሊእ ቆልዓ ምውላድ እውን ካብ ርእሲ ሓዳር ምድራ ዝነኣኣስ ነገር ኣይኮነን ማለት እዩ በዚ ድማ ብዙሓት ኣብ ልዕሊኣ ካብ ካሊእ ሰበይቲ ምውላዱ ከቢድ ናይ ስነ ኣእምሮዊ በደል ኣብፅሕካላ ተባሂሉ ብርክት ዝበለ ናይ ገንዘብ ካሕሳን ከምኡ እውን ምናልባት እውን ከከም ኩነታቱ ክሳብ ናይ ማእሰርቲ ዘብፅሕ ክህሉ ይኽእል እዩ ዝብሉ ካብ ገለ ነበርቲ ኖርዌይ ሓበሬታታት ይወፅእ ኣሎ እንዳሓወይ ምስ ኣብቲ ጥምቀት እዮም ውዒሎም ምስ ኣዮም ባይዘወይ ኣብ ሓደ እዮም ሕጂ ሜሮን ጉዳም ዝገበረቶ እያ ክነግረክ ማለት እዩ ሎሚ ክለዓላ እንዴ ወላ ክፅሕፈላ እያ ክናታ ፌስቡክ ምሳይ ኣላ ሕጂ እዚኣ እዚ ወዲ እንታይ ገይሩ መሲልኪ ብሓዳር ካብ ሽወደን ንኖርዌይ መፅያ ንእሽተይ ቆልዓ እዚኣ እዛ ሕጂ ወሊድላ ደሎ ዝነበረት ምስኡ ሰበይቱ ማለት እዩ ንሳ ብሓዳር ምስኡን ከላ ነፍሪቃ ትካል ከፊተል ስለ ዘሎ ኺሉ ይገሽ ነይሩ ተረዲእኪ ብዝኾነ ዝበሃል ዘሎ ሓቂ እንተኾይኑ ሰናይ ኣብ ከቢድ ሓደጋ እዩ ወዲቑ ዘሎ ምክንያቱ ቀጥታ ኣብ ኖርዌይ ምስ ዓረፈ ገና ኣብ ቀይዲ ከውዕልዎ ይኽእሉ እዮም ብዙሓት ሰባት ድማ ሰናይ ደኣ እዚ ፈሊጡ ገይርዎ እንታይ ኢሉ ናብ ኖርዌይ ኣይምለስን እዩ ሕዚ ምስ ሜሮን ኣብ ኡጋንዳ እዩ ኮይኑ እናተመላለሰ ክሰርሕ ወይ ድማ ዓዲ ክቕይሩ እዩ እናብሉ እዮም ዝዛረቡ ዘለዉ ምክንያቱ ተመሊሱ ኖርዌይ ቀጥታ ክእሰሩን ካልእ እውን ክወፅሑ ስለ ዝኽእል ኣይምለስን እዩ ዝብሉ ዘለዉ በዚ በለበቲ ናይዛ ምስክኔት ሓፍትና ሂወት ውላዳን ኣብ ሓደጋ እዩ ኣእትሞ ዘለዉ እቶም ስራእውን ኣብ ጎና ኮይኖም ብቐረባ ክከታተልዎ ኢና ንላቦ ምክንያቱ ብዙሓት ወረ ክወፅእ ከሎ ብጣዕሚ ተበሳጭያን ሓሪቓን ዓርሳ ከይተጥፍእ ዓርሰ ቅትለት ምኮራ ኣይትገብርን ክጥንቀቑላ ኣለዎም ኢና ንብል ምክንያቱ ከም ሰብኣይ ተኸደ ሰብኣይ መፅእ እዩ እሞ በዚ ነገር ኣይትበሳጭ ክንብላ ንደሊ ነዝሓፍትና ምክንያቱ ነታ ምጭውቲ ዝኾነት ጓላ ኢላርያ ሰናይ ዝተባሃለት ጓላ እናረኣየት ጠንኪራ እናሰርሐት ንቅድሚት ሂወታ ክትመርሕ ኢና ንላቦ ማለት እውን ሜሮን ሓፍትና እውን ካብ ዝዕጫ ኣይመጠት ዘላ ምክንያቱ ተኣሚና እያ ንዓኣ እውን ከምዛ ናይ ምስክኔት ሓፍትና ዕጫ ከምዘይበፅሓስ እንታይ ዝሓዘትሉ ነገር ኣላ እዩ እናብሉ ብዙሓት ሰባት ይዛረቡ እዮም ዘለዉ ዓቆም እዮም ከዓ ድሕን ከም ብላ ኮይኑ እውን ነታ ሓፍትና ከይዱ ብስርዓት ተሓዳሩ ዛዚሙ ማለት እዩ ሰላም ተፈላለዮም ተመሊሱ መፅኡ ቃል ኪዳን ከኣስርላ ኣለዎ ኢና ንብል ንሕና እውን ድሕን ከምኡ ከገብሩ ሓሲቦም ማለት እዩ ብዝተረፈ ኩራት ተዓዘብቲ እቲ ክሲ ኣበይ በፂሑ ሰናይ ብዛዕባ እቲ ዝበሃል ዘሎ እንታይ በለ ሰናይ ናብ ኖርዌይ ክምለስ ሓሲቡ ድዩ ወይስ ኣብ ኡጋንዳ